ማለት ፍትሒ ማለት እዩ። ንሰላም መን ይደሊ? ካብ ሰላም ዝያዳ ተጠቃሚ ከ መን እዩ እንተተባሂሉ፣ ህዝቢ ኤርትራ እዩ ልዕሊ ኩሉ። ንሰላም ከስተማቕር ሃንቀውታ ዘለዎ ህዝቢ እንተልዩ ድማ ቅድም ህዝቢ ኤርትራ ይስራዕ። ስርዓት ደርግ ናቱ ናይ ምስፍሕፋሕ ሕልምታት፣ ናቱ ናይ እምበራጦርያዊ ዕብለላ ሕልምታት፣ ብቐዳምነት ከኣ ናቱ ኣብ ስልጣን ንዘለኣለም ናይ ምጽናሕ ድልየት ብመጀመርያ ስለ ዝሰርዕ፣ ኣብ ሰላም ተገዳስነት ኣለዎ ኢልና ክንሓስብ ኣይንኽእልን። ሰላም እንተ ደኣ ነዞም ዕላማታት እዚኣቶም ከገልግለሉ ዝኽእል ኮይኑ፣ ክቕበሎን ክሰርሓሉን እዩ። ንዕኦም እንድሕር ዘየገልግል ኮይኑ ከኣ፣ ብኩሉ ዘለዎ ዓቕሚ ክዕንቅፎን ክጻብኦን እዩ ማለት እዩ። ብግብሪ ከኣ እቲ ዝተረጋገጸ፣ እዚ ድሒረ ዝገለጽክዎ ናይቲ ስርዓት ቀጻሊ ተጻብኦታት ኣብ ዝተበገሱ መስርሓት ዝፈጠሮ ዕንቅፋት መረጋገጺ ክኾነና ይኽእል። ህዝቢ ኤርትራ ብናይ ደርግ ናይ ሰላም ጭርሖ እውን ኣይተታለለን። ሰላም ንህዝቢ ኤርትራ ፍሉይ ትርጉምን ትሕዝቶን ኣለዎ። ንፖለቲካዊ ሃልክን ግዜ መግዝእን ሸፈጥን ዝለዓል ኣይኮነን። ኲናት ጠጠው ኢሉ፣ ህዝቢ ኤርትራ መሰል ርእሰ ውሳኔኡ ዘረጋግጸሉ መንገዲ እዩ። ስለ ዝኾነ ድማ፣ ንቕኑዕ ሰላማዊ ፍታሕ ካብ ምቅላስ ተቖጢቡ ኣይፈልጥን። እዚ ኩሉ ወረጃን ኣግዓዚትን ኣምጺእዎ ዘሎ፣ ኣኪብዎ ዘሎ ደጊም እኒሀ ንሎሚ ኣኼባሲ ብዛዕባ ሰላማዊ ፍታሕ ደጊም እኒሀ ናይ መንግስቱ ሃይለማርያም እዩ። መንግስቱ ሃይለማርያም ከኣ ክንደይ መዓልቲ ከላግጽ ንርእሱ ክሕሾ ደኣሉ ሰራዊቱ ስለ ከደልድል ዝደለ እምበር ይዕልም ኣሎ፣ ይገፍፍ ኣሎ፣ ካብ ስራሑ ኣየቋረጸን። ከምኡ እናበለ ኸኣ ቅድሚ ሕጂ ክልተ ሻዕ ድዩ ሰለስተ ሻዕ ድዩ ሰላማዊ ፍታሕ እናበለ ደግም ድሕሪ ኢልካ ደግም ሓሊፉ እዩ። ተመኩሮ ብኡ ወሲድናሉ። ከምኡ እንዳገበረ ክንደይ ሃገር ደግም እኒሄ እንዳዳህሰሰን እንዳጥፈአን ብነፈርቲ ድዩ ብዝኾነ ደግም እኒሄ ኢልካ ብሰራዊቱ ድዩ እንዳጥፈአ ደግም እኒሄ። ሎሚ ሰላማዊ ፍታሕ ይብል፣ ንጽባሒቱ ይድህስስ፣ ንድሕሪ ጽባሕ ይድህስስ። ከምኡ እንዳበለ ምልጋጽ ለሚዱ እዩ። ሎሚ ምስ ጨነቆቶ ኸኣ ነፈርቲ እንተጎዲለንኦ፣ ታንክታት እንተጎዲለንኦ፣ ወተሃደር እንተጎዲሎሞ ክምልእ ደኣሉ እምበር ናይ ብሓቂ ደግም ከም ዘይኮነሲ ቅድሚ ሕጂ ትዕዝብቲ ስለ ዝወሰድናሉ እወ ኢልና ኣይንቕበሎን። ደግም ንህርኤልካ ሓፋሽ ህዝብና ደግም ኣይንቕበሎን። ሕጂ ግን ሓፋሽ ህዝብና ቀጥ ንበል፣ ቀጥ በሉ ደግም ንሄ ነዙ ደግም ንሄ ሰላማዊ ፍታሕ ዝብሎ ዘሎ ኣይትቋመትዎ፣ ኣይትርኣይዎ፣ ኣይተጻናጽንሉ። ኣብታ ዕጥቅናን ኣብታ ሕሳብናን ኣብታ ምድልዳልናን ቀጥ ንበል። እዚኣ እናበልኩ ቃለይ ዓጹ። ዓወት ንሓፋሽ። ንዘረባ ኣይተቓረብኩን ነይረ፣ ግን መጀመርያ ንዶክተር ኣብይ ምስ ኩላቶም ኣሕዋትና ኣብዚ መጺኦም ዘለዉ እንቋዕ ብደሓን መጻኹም። እዚኣ መገሻ ናይ ዶክተር ኣብይ ተዳናጉያ እያ። ፈሊጥና ኢና ኣዳናጒናያ። ክትዳናጉየልና ደሊና መቐረት ክትረክብ ምእንቲ። መቐረት ከኣ ዋህሊላ። ከመይ ገይራ ዋህሊላ መቐረት? ሎሚ ኣብዚ ጽርግያ ህዝቢ ዝገበሮ መግለጺ ካልእ ዘረባ ኣየድልን እዩ፣ ወሰኽ እውን ኣየድልዮን እዩ። ናይ እንቋዕ ደሓን መጻኹም ጥራይ ኣይኮነ፣ እንቋዕ ደሓን መጻኹም ጥራይ ዘይኮነ፣ ኣብ ልቡ ዝጸንሐ ናይ ብሓቂ ድልየቱ፣ ናይ ብሓቂ ስምዒቱ ብፍኑው መገዲ ክገልጽ ዕድል ምርካቡ መሰሉ ረኺቡ። መሰሉ ስለ ዝረኸበ እንቋዕ ሓጎሰካ፣ እንቋዕ ሓጎሰካ። ነዚ ህዝቢ እዚ፣ ንህዝቢ ኢትዮጵያ፣ ንክልቲኣቶም ህዝብታት እንቋዕ ሓጎሰኩም። በዚ ኣጋጣሚ እዚ፣ እዚ ሎሚ ህዝቢ ዝገለጾ ናይ ብሓቂ ናይ ልቡ ስምዒት ብፍኑው መንገዲ መቆጻጸሪ ዝሰኣነ ናይ ሓቀኛ መግለጺ ተርእዮ ስለ ዝኾነ፣ ንዓና ንኹላህና፣ ንዓይ ንዶክተር ኣብይ እንቋዕ ሓጎሰና፣ ንኹሎም ኣብዚ ዘለዉ ኣጋይሽ ምሳና ኸኣ እንቋዕ ሓጎሰኩም፣ እንቋዕ ዝረኣኹም። ናይ ብሓቂ ስምዒት ናይዚ ሃገር እንታይ ምዃኑ ርኢኹም። ዶክተር ኣብይ ዝወሰዶ ሕርያ ቀሊል ሕርያ ኣይኮነን። እዚ ሕርያ እዚ ናይ ብሓቂ ን25 ዓመታት ዕድል ተፈጢሩልና፣ ኩነታት ተቐይሩልና፣ ናብ ዝሓሸ ዝዓበየ ምዕባለ ንኸይድ ኣለና ኣብ ዝበልናሉ እዋን፣ እቲ ዕድል ተኾሊፉና። 25 ዓመታት ውሑድ ግዜ ኣይኮነን። 25 ዓመታት ጠፍአ ግዜ፣ ዝተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነን። ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣየጠፍኣናን። ንብረትና ብምሉኡ መሊስና። ንዶክተር ኣብይ ኸኣ እንቋዕ ሓጎሰካ፣ እንቋዕ ዓወተካ። ብሓንሳብ ኣለና፣ መጻኢ ጉዕዞና ብሓደ ኣለና። ዝገጥመና ብድሆ፣ ዝገጥመና ዕድል ብሓደ ክንገጥሞ ኢና፣ ንኽእሎ ኢና፣ ክንሰግሮ ኢና። ግዲ ይብልካን ግዲ ይብልኩምን። ልዕሊ ኩሉ ግን ህዝቢ ኤርትራን ህዝቢ ኢትዮጵያን እንቋዕ ሓጎሰካ። ወዲአ ኣነ። ታሪኽ ዛንታ ቀብሪ ሓቂ። ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና።